እዙይ ድምጽ ራዲዮ ኤረና እዩ። ዕለታዊ ዜና ሰራዊት ኤርትራ ካብ ትግራይ ክወጽእ ጀሚሩ ዝበሃለሉ ዘሎ እዋን ሰበስልጣን መንግስቲ ኢትዮጵያ ተገራጫዊ መግለጺታት ይህቡለው። ወሃብ ቃል ሚኒስትሪ ጉዳያት ወጻኢ ኢትዮጵያ ካብ ጋዜጠኛታት ንዝቐረበሉ ሕቶ ብዝሃቦ ምላሽ ተስፋ ገብር ሓደ መዓልቲ ሰራዊት ኤርትራ ይወጽእ ኸውን እዩ ክብል ገሊጹ። አምባሳደር ዲና ሙፍቲ ኣብቲ ምስ ኣሜሪካ ተፈጢሩ ዘሎ ዲፕሎማስያዊ ወጥሪ ንምፍታሕ ኣማለቲ ንልእኻ ኣለና ዝበለሉ ኣጋጣሚ ብሰበስልጣን ኢትዮጵያ ዝወሃብ ዘሎ መግለጺታት ውልቃዊ ርእይቶታቶም ደኣ እምበር ንፌደራላዊ መንግስቲ ወኪሉ ዝዛረብ ሚኒስትሪ ጉዳያት ወጻኢቲ ሃገር ጥራይ ምዃኑ ሓቢሩ። ኣቐድም ኣቢሎም ሰበስልጣን ምምሕዳራት ኦሮምያ ድኽነትና ሪኣ ዓለም ዘርያትና መባሎም ኣብ ፌደራላዊ ምምሕዳራት ሃገር ከዘራርብ ጸኒሑ እዩ። ሕቡራት መንግስታት ኣሜሪካን ሕብረት ኤሮጳን ዝርከብዎም ማሕበረሰብ ዓለም ኣብ ኢትዮጵያ ሻምናይ ወርሑ ቁፂሩ ዘሎ ኩናት ንኽዓርፍ እቲ ቀዳማይ ስጉምቲ ምውፃእ ሰራዊት ኤርትራ ካብ ትግራይ እዩ ክብል ብተደጋጋሚ ጸቕጢ ክገብር ጸኒሑ እዩ። ኣብ ተመሳሳሊ ዜና መንግስቲ ኢትዮጵያ ኣብ ትግራይ ጃምላዊ ቅትለትን ጾታዊ ዓመፅን ዝርከቦ ዝተፈላለየ ግፍዕታት ኣብ ልዕሊ ሰላማዊ ህዝቢ ፈጺሞም ዝበሎም 53 ኣዘዝትን ተራን ኣባላት ሰራዊት ክስ መስሪትሎም። ፈደራላዊ ላዕለዋይ ኣኽባር ሕጊታ ሃገር ኣብ ዝሃቦ መግለጺ ኣብ ማይ ካድራ ምስ ዝተፈጸመ ጃምላዊ ህልቂት ሰላማውያን ሰባት ብዝተኣሳሰር 200 ሰባት ተለልዮም ከም ዘለዉ 23 ካብኣቶም ከዓ ኣብ ትሕቲ ቁፅፅር ኣትዩ ከም ዘለውን ብወግዒ ኣፍሊጡ። ኣብዚ ኣብ ትግራይ ኣብ ልዕሊ ሰላማዊ ህዝቢ ዝተፈጸመ ግፍዕታት ንኽጻረይ ሚኒስትሪ ምክልኻል ኢትዮጵያ፣ ፌደራል ፖሊስ ወንጀል መርመራ፣ ኮሚሽን ሰብኣዊ መሰላት ውድብ ሕቡራት ሃገራት፣ ኮሚሽን ሰብኣዊ መሰላት ኢትዮጵያ ብሓባር ይሰርሑ ከም ዘለዉ ይግለጽ። ገለ ካብቶም ብከቢድ ገበን ተኸሲሶም ዘለዉ 53 ኣባላት ሰራዊት ድሮ ኣብ ትሕቲ ቁፅፅር ኣትዮም መርመራ ይግበረሎም ከም ዘሎ ኣፈኛ ቤት ጽሕፈት ኣኽባር ሕጊታ ሃገር ሓቢሩ። ማሕበረሰብ ዓለም ኣብ ትግራይ ኣጋጢሙ ዘሎ ከቢድ ሰብኣዊ ቅልውላው ንምእላይ ጊዜያዊ ተኽሲ ደው ናይ ምባል ስምምዕ ክግበር ብተደጋጋሚ ንዘቕረቦ ጻውዒት መንግስቲ ኢትዮጵያ ነቲ ምኽባር ጸጥታ ኢሉ ዝሰመየ ኩናት ኣብ ሓፂር እዋን ክዛዝሞየ ብምባል ነቲ ጻውዒት ኣይተቐበሎን። ብኣሽሓት ዝቝጸሩ ሱዳናውያን ነቶም ኣብ እዋን ህዝባዊ ናዕቢ 2019 ዝተቐትሉ ፍትሒ ንምጽዋዕ ሰላማዊ ሰልፊ ካይዶም። ኣብ ወርሒ ሰነ ናይ 2019 ኣብ ዝተኻየደ ህዝባዊ ናዕቢ ካብ ሰራዊት ብዝተተኰሰሎም ጥያየት ልዕሊ 200 ሰባት ከም ዝሞቱ ይዝከር። መስጋገር ቆንስል ሱዳን ነቲ ፍጻሜ ብምምርማር ንገበነኛታት ናብ ሕጊ ከቕርብ ቃል ኣትዩ ክነሱ 2 ዓመት ሓሊፉ ዝኾነ ጸብጻባ ያቕረበን ብምባልዮም እቶም ሰልፈኛታት ዝኸሱ። እዚ ኣብ ከተማ ካርቱም ኣብ ዝርከብ ቤት ጽሕፈታት ካቢነ ሚኒስትራትን ኣኽባር ሕግን ኣፍ ደገ ዝተኻየደ ሰላማዊ ሰልፊ ህዝቢ ፍትሒ ንግዳያት ዝብል ጭርሖታት ኣስሚዑ። ንፕሬዚደንት ነበር አልበሽር ካብ ስልጣኑ ንምዕላው ኣብ ዝተኻየደ ሰላማዊ ሰልፊ ከበድቲ ገበናት ፈጺሙ ዝበሃል እቲ ብጃንጃዊድ ዝፍለጥ ዝነበረ ዕጡቕ ሓይሊ ቀንዲ ተሓታቲ ምዃኑ ህዝቢ ብዓውታ ይገልጽ። መራሕቲ ዕጡቕ ሓይሊ ዝነበረ ናይ ሕጂ ኣባል መሰጋገሪ መንግስቲ መሐመድ ሓምዳን ደጋሎ ብዝሃቦ ምላሽ ኣብቲ እዋንቲ ኣብ ጎኒ ህዝቢና ደው ኢልና ነርና፣ እዚ ዝግበር ዘሎ ጸለመ ብፖለቲከኛታት ዝዝወር ዘሎ እዩ ክብል ነቲ ክሲ ነጺግዎ። ምስ መሰጋገር መንግስቲ ሱዳን ስምምዕ ሰላም ዘይፈረሙ ተቃወምቲ ውድባት ብወገኖም ኣብቲ ሰላማዊ ሰልፊ ተረኺቦም ሓድሽ መሰጋገር መንግስቲ ክቐውም ጸዊዖም። ክቡራት ሰማዕትና ዜና ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።